كريستين مالت أو كينات زتقفقبون أو هوسبيتال زأتتدن كم كريستيانو رونالدو زويله كوخو تجعاتاي ناي مخان حلم من زنورو نيشتي دقاقو العين نيرو حدا عليت جن زنعقوان نسألقوان نورو سوات نخقلو دولو زهاوو بچيك استشوفون ورق أما جاماتات كل زحلمو نورن لعليون قاعد خمز جورلو فتسيمو يجمتن المخا قاعدين مقار أبز جبر قعزو هلغن مكران قص نقص انت قاطمو أنا لو ما عند فيلمنا هنرينا قلنا لهم فيديوهات ناتخذاتلتنا بقبو سلازي وصحلو لايكنا شير بمقار حقزونا كسامو وداتا سنايت أنحيد فيلمنا جمر حدا كريستين استوال قلعنا فلتنايو كريستين دما كم تصفوتو كوخو تجعاته إجريز هون كريستيانو رونالدو حدا جيزة تفلت تجعاتنا مخان حلم نيرو جنبون كريستين زخون جوج موزعت يجيزوا الأختات الناس السددة مسود بوزح جيزة سلازي يحلف كريستين زي ديو كاترين كاليزن كاخون زحق زونسو بوزح ينورون حدا معالت دما كوعش النار يدحر مصنح نديو كم كريستيانو رونالدو عبيت غانتاتات كيچوات كم زدلي نغرا نساون كوم زا عينت وصيت زمص ببوزح صعر سلازخونه نسلطانيو عقم خم زلو خمسكرلو خم زلو تذكرو كريستينون أدلايز بال كلن مغار دلو كم زخونه نغرامو الساون دسيلوات حقفو كريستين بتزرع عزيو تبراتات يعسلز ناره أو يتجزا خوعشو متشواتي جمرمو كيف لا تمستياتي صبر أو عبيت شواتات كم زعين جول كأتي أزدليل خزارون كله كاتلينج مزعات استسوار بيتريا زولت أتشني غنيرة كريستين كوعشو نخمت اندق خيرين كلوجن كرويتهم زخون فرانك مسكلة تدكو إيدنا دونالد رخوم فرانك اتاقوعشو غرقوان كله رحقو يقترامو كم زي رأيان كريستين ينقرو بزعوا أبو دما دز زيولو حتتات نحاتو يتسنح كاترين كاو جزاوت أنا فتوقعت حواسن كلا دما فرانك كل تدقو نفتنا يتاخد ما كان تخمس تتصبرون سو آيا كاو تدرنا خصاز ملس زحجزان زنكا خان ساي كم زد ليام بمنجار بتشوت نخصن زجورا زراتات جمرلا كاتلين تعدل تتقيمه نفرانك نفت ستادم نخمالو تنقرمو فقادن يخون نخداولن جزاخ ملسن قالوجن كريستين نفرانك كم زي فوتيون نبوهم زنافقون نجيرو نحزني آتي كاترين أبو حدا كيسخم زملسن كل جيزة نعونا ذكره كحزن كم زي ولن نجيرة تبرتات عمو مس فرانكن كل تدوكن نفت ستادي من مخدنا مكينو ميسكال جنقع زخ جمرن كلو كريستين مسديو ترايس لزعبه أتوم كل التحوات عد زي ولود سويت النهول نتصرفو كواردون كحفرون يفتنو أفت ستاديم كوتسحن كلو فرانك تحاوي وازن وركوعشو مليسي هو مو نتوم تخكلنيا تجعوتي كوعشو زقبل كل عنبر تخكلنيا أجرو كوعشو تجعوتي كم زخوني استوسو كوش دومينيك سلطانا خجمرو من كلون اندحر داغانتانا خسعر كوينو استفلالي استراتيجين السلالفاني لينا عيلو نفرانك يردو فرانك جنك قداماي سبونسر تكلب بمخان كل وصاتات شفن سب سلازنبره بزغبر كل عينت لوطتات دقو تطقمت خم زخونو نغرغاغص ندومينيك ينكرو دومينيك جن ازغانتاو ساعات غوز متقعد ليو سلازنبره فرانك ولا دسي ولد امبر دومينيك نكريستين عدل نخو يوسنمو ناوش تاتيون خጫوت يفقدلو نكريستين إذا قاطعمي اتعدملو كعز بيان ورت عدل سلازخونت بتعمل دسيلون تحقيسو ناوزو ميداياتي جن ولا بزنورو قولت مولو يصعر امبر منهم كساخو عليك قالن حنتو قول كيتي دما يوص اتمشت نسو غزوغ ملسن كلو بتعم حزيني يصنح اديو سلاز استوعالتون اجوخا نخالي معالتي عدليو خوان ديو ميلات حاتو كاترنون كل جيزه زمت حدش عدل كم زلو كتستاوسونا مكرت نودا نخي حزم تنغرو كريستنون كلوتي مستتصنعنعه سوات نمنتاي بزي مغنات كم تصلوو نديو حتا أديو دما اتوم زغطوم حماقات نجر نخشغرو عقم سلازي نوروميم اخذو صويلا تردو كتيلا ابو كل جيزه زولو نوره نجر نخستاوست نغرو فتيم كاتسفاي تقرط كل جيزه دما نقدميت كد احنا خان مفداي اتزالص منجدي كل جيزه تعواتاي مخان كم زخونو مون تردو اما طرشا نبو بتعم خم زنافقو ينغرامو نساون دمصنا تقرارصه نساون كم تنافقولان جن حد معلت خم زملس نجيرا نودا نخدقست نغرو أب ساعات زي جونو كاري كفال علم مسبوط أوتا حيال كوينات ناقت أمايو صلاقتهم بزيت تصبيهم من جدي باستفلالي أنفت كيوامهم تلزنورون أحنت بوتات عاجهم قالوا اتحجزت حيلتات كساوز مصوم بيوت نمتراف كل استقالهم يقوروا لو أتوم نيرك روديتات تقاريتهم كوماندورهم توقعوا نجرات ببجيزو نوا أسوالا خيلو دعنبر تسفاقني يقورتون أزغط المعلتي كريستين مستجولين زبال نايقانتو أمبرنيا نخزلتني مكر جن كندس عريت عرد أمبر نتاقو عشو نفتو قول كأتيك ألن حد جيزة جن اتاقو عشو بحيل قتيرو بيجيغا نفتنا يقروي تجزاي سدامو أتو برت بتقات أم بتعمين هدد كريستين نا أتو برت خيلو يكر تحتي تقو عشو أخت من لسولو على من دامبر أتو برت في يرسل استوال عشو بتعمي تناد دونيرو كريستين ونكو عشو انكي تملسولو خيدي جدد
ኣብ ዝቐፅል መዓልቲ እቶም ጋንታ ገጥም ነይርዎም ግን ክሪስቲያን ከምቲ ዝተለመደ ኣብ መዕረፊ ቦታ ኮፍ ኢሉ ዝርኢ እምበር ንኽኣቲ ፈፂሙ ይፍቀደሉን እቶም ጋንታ ብዘይ ምቁራፅ ጎል ንኣትዮም ይጸንሕ እሞ ኮች ዶሚኒክ ኣብ ዕረፍቲ ኣቀማምጦም ይቕይሮም ተመሊሶም ክኣትዩ ከለዉ እውን ብዘጋጠሞም ናይ ፔናልቲ ቅላዕ እታ ናይ መጀመርያ ጎሎም የቕፅሩ ዶሚኒክ ንክሪስቲን እንድሕር ዳእቲናዮ ጽቡቕ ለውጢ ክንርኢ ንኽእል ኢና ዕድል ንሃቦ ኢሉ ንፍራንክ የመኽሮ ፍራንክ ግን እቲ ሓሳብ ፈፂሙ ይፈትዮን ግን ንሱ ንኽሰማማዕ ኣይተጸበየን ዶሚኒክ ንክሪስቲን ይጽውዖ እሞ ንምንታይ ኢኻ ክንዲ ዝኣክል ክትጫወት ትደሊ ኢሉ ይሓቶ ክሪስቲን ድማ ኣቦይ ንገዝኡ ንኽምለስ ምኽንያት ኮ ይደሊ እየ እንድሕር ዳብዚ ጨዋታ ዝተዓዊተ ኣቦይ ደስ ኢልዎ ክምለስ ኢሉ ክዛረቡ ከሎ ኣሰልጣኒ ዶሚኒክ ብዞም ቃላት እዚኦም ልቡ ይንካእ ንኽጫወት ተፈቒድሉ ናብ ሜዳ ኣትዩ ብዙሕ ጻዕሪ ገይሩ ዋላ ሓንቲ ጎል የእቲ ግን ድማ እቶም ብጾቱ ብዝገብሮ ነበረ ጻዕሪ ተበረታቲዖም እቲ ጨዋታ ደስ ኢልዎም ይውድእዎ ኣብ መጨረሻ እቲ ጨዋታ ዶሚኒክ ንክሪስቲን እናጣቕዐ ከም ጅግና ኢኻ ተጫዊትካ ጎል መቕጻርካ ወሳኒ ይኮነን ኢሉ ይነግሮ ወዳና ተጫወተ ጠጠው ኢላ ትጥምት ዝነበረት ካትሊን እውን ወዳ ብጽቡቕ መንገዲ ከም ዝተጫወተ ትደግመሉ ፍራንክ ኣብቲ ከባቢ ክሪኣ እንከሎ ግን ድራር ብሓደ ንኽበልዑ ክጋብዝ ኣይፍትን ግን ንሳ ከም ዘይሰምዐት ዋላ ሓንቲ መልሲ እንከይሃወቶ ወዳ ሒዛ ገዛኣ ትኸይድ እቲ ምሸት ንሱ ካትሊን ኣብ ገዛ ኣብ ስራሕ ሓላ ተወጢራት እምበር ብዛዕባ ጆጅ ምሕሳብ ግን ክተቋርፅ ኣይከኣለትን ሰብኣያ ንነዋሕቲ መዓልታት መልእኽቲ ዝበሃል ከይፀሓፈላ ምፅንሑ ብጣዕሚ ዘጨንቕ ኣሎ ሃንደበት ግን ክሪስቲን ናብ ክፍላይ ኣትሞ እቲ ኩዕሾ ንኽትርኢ ስለ ዝመፀት ከመስግና ከም ዝደሊ ይነግራ ክሪስቲን እውን ኣብ ዝቕፅሉ መዓልታት ዘካይዶም ጨዋታ ፈፂሙ ከም ዘይምልጣን ኩሉ ግዜ ከም እትመፅእን ቃል ተኣትየሉ እቲ ምሸት ንሱ ምስኣ ክሓድር ይኽእል ተኾይኑ ይሓታ እሞ ፈቓደኛ ኮይና ብሓደ ይድቅሱ ኣብቲ ዓውደ ኩናት ግን ናይ ጆጅ ኩነታት ካብቲ ዝነበሩ እናገደደን እናኸፍአን እዩ ዝመፅእ ዘሎ እቶም ዝተጎድኡ ብፆቱ ንኽሕግዝ ኩሉ ዝተኻእለ ዋላ ይግበር ዳኣ እምበር ዋላ ሓንቲ ኣይተሳኽዐሉን ኣብቲ ስራሕ ንሱ ትኹረት ተሰሪቑ ዝነበረሉ ግዜ እውን እቶም ጸላእቱ ናብቲ ድፉዕ ቦምቢ ይሽንድሉ እሞ ውንኡ ስሒቱ ናብ መሬት ይወድቕ ግን እቲ ምስሊ ሃንደበት ይቕየር እሞ ኣብ ዝቕፅል ንግሆ ክሪስቲን ንወዳ ንትምህርቲ ወሲዳ ከም ዝተለመደች ኢላቶ እናኸደት ንሪኣ ንስራሕ እናኸደት እንከላ ግን ናብ ስልካ ዘይተፀበየቶ ስልኪ ይድወላ ካብ ሓይሊ ምክልኻል ኣሜሪካ እዩ ነይሩ ሰብኣያ ኣብ ዓውደ ኩናት ከም ዝጠፍአን ዘለሉ ኩነታት ከም ዘይተረጋገፀን ድማ ይነግርዋ ብዜና እዚ ኣዝያ ደንጊፃ ዝነበረት ካትሊን እንታይ ከም ትገብርን ከም እትዛረበን ጠፊእዋ ደንዚዛሉ ዝነበረት ሰዓት ናይ ትራፊክ መብራህቲ ትጥሕስ እሞ ብኽተፀራርኣ ኣንፈት ትመፅእ ዝነበረት መኪና ብጎኒ ገጫታ ኣብ ከቢድ ሓደጋ ተኣቲ በተወገን ክሪስቲን ትምህርቲ ምስ ወድአ ኣዲኡ ሓደጋ ከም ዝኣተየት ምንም ከይፈለጠ ምስ መምህሩ ኮፍ ኢሉ ንኽትመፁ ይፅበ ይጸንሕ ብዙሕ ከይጸንሐ ፍራንክ ንኽወስዶ ናብቲ ቦታ ይመጽእ እሞ ናብ መኪንኡ ሰቒሉ ብፍጥነት ናብቲ ሆስፒታል ይወስዶ እታ ነርስ ነዲኡ ቅድሚ ምርኣዩ ጠንካራ ክኾን ከም ዘለዎን ኣዲኡ ንኸይደክም ምንም ናይ ሓዘን ምልክት ከርኢ ከም ዘይብሉን ተረድኦ ክሪስቲን ብከቢድ ዋላ ተጎዲኣት እምበር ወዳ ክደንግፅን ክሓዝንን ክፈርሕን ስለ ዘይደለየቶ ምንም ከም ዘይኮነትን ንዝተወሰነ ግዜ ግን ዝገብሮም ጨዋታታት ንኽትርኢ ከም እትችገር ተረድኦ ንገዝኡ ንኽምለስ ቅድሚ ምስናታ ድማ ኩሉ ግዜ ክፅሊ ከም ዘለዎን እንድሕር ከምኡ ገይሩ ንኽሕልዮ መልኣኽ ከም ዝመፅኦ እንትነግሮ እታ ነርሲ ሒዛቶ ካብቲ ክፍሊ ክትወፅእ ከላ ፍራንክ እናተፀበየ ይጸንሕ ብሓጎታቱ ኩሎም ስለ ዝሞቱ ካሊእ ቤተሰብ ስለ ዘይነበረን ኣዲኡ ክሳብ ተሓዊ ፍራንክ ገዝኡ ወሲዱ ምስኡ ክንከባኸቦ ከም ዘለዎን ድማ ተረድኦ ፍራንክ ሒዝዎ ንገዛ ይኸይድ እሞ ናብቲ ንብረት ዘቕምጠሉ ጸልማት ንእሽተይ ክፍሊ ይወስዶ ኣብ ዝቕፅል መዓልቲ ሓድሽ ጫማ ከም ዘምፀሉ ብምንጋር እውን ኩሉ ንብረታት ይወስዶ ክሪስቲን ቁሩብ ርህራሄ ዝረክብ መሲልዎ ኣቦኡ ኩናት ጠፊኡ ኣዲኡ ናብ ሆስፒታል ኣትያ ብጣዕሚ ከም ዝፈርሕን ከም ዝሓዘንን ክነግሮ እንከሎ ፍራንክ ምንም ከይመሰሎ ንኽደቅስ ነጊርዎ ይኸይድ ኣብ ዝቕፅል መዓልቲ ፍራንክ ከምቲ ቃል ዝኣተዮ ንኽልተ ደቁን ንክሪስቲንን ጫማ ንምግዛእ ናብ ድኳን ይኸይድ ግን ንኽልቲኦም ደቁ ብጣዕሚ ክባር ሓደሽቲ ጫማ ዋላ ይግዝአሎም ዳኣ እምበር ንክሪስቲያን ዝኸውን ርካሽ ወይ ድማ ብነፃ ክድርይዎ ዘዳልይዎ ጫማ ተሃልዩ ነቲ በዓል ዋና ይሓቶ እቲ ሜርኩሪ ዝበሃል ናይቲ ድኳን መስተኣናጋዲ ድማ ብሓደ ፋብሪካ ብጌጋ ተሰሪሖም ዝተደርወዩ ጫማታት እዮም እቶም ጫማ ብጣዕሚ ረሲሖምን ብጭቃ ተሸፊኖምን ስለ ዝነበሩ ክሪስቲያን ፈፂሙ ይፈትዮምን ብታሕቲ ግን ዘብለጭልጭ ወርቃማ ሕብሪ ከም ዘለዎም የስተውዕል እሞ ንኽፍትኖም ፈቓደኛ ኮይኑ ሒዝዎም ይኸይድ ስልጠና ክጅምሩ እንከለዉ ፍራንክ ረሳሕ ጫማ ስለ ዝገበረ ብተደጋጋሚ እናፀረፈን ኮነ ኢሉ ዓንቂፉ እናውደቐን እናዋረዶ ይጸንሕ ዶሚኒክ ክመፅእ እንከሎ ግን ነዲኡን ነቦኡን ዝገጠመ ነገር ብጣዕሚ ከም ዝሓዘንን ግን ድማ ናብቲ ጋንታ ከኣትቲ ኮይኑ ብፃዕሪ ክኾን ከም ዘለዎን ይረድኦ ፍራንክ ቅርብ ኢሉ እንድሕር ዳኣ ንክሪስቲን ምትባዕዓኻን ምሕጋዝካን ቀፂልካ ኩሉ ናይ ስፖንሰር ቅርሸይ ክስሕብ ኢሉ የፈራርሖ ንዶሚኒክ ግን እዞም ቃላት ፈፂሞም ሓሳቡ ኣይቀየርዎን ድሕሪ ዕረፍቲ ብሓይሊ ኩዕሾ ክወቅዕ እንከሎ እተው ጫምኡ ዝነበረ ጭቃ ይንገፍ እሞ እቲ ትኽክለኛ ዘብለጭልጭ ወርቃማ ሕብሮም ይርአ ኣብ ተመሳሳሊ ሰዓት እታ ናይ መጀመርያ ጎል እውን ይቁፅር እሞ እቲ ኩዕሾ ዝከታተል ዝነበረ ኩሉ ይድነቕ ገዝኦም ክምለሱ እንከለዉ ጁልየን ቀሲሉ ይቐርቦ እሞ ኣዲኡ ምንም ከም ዘይትኸውን ነጊሩ ይጽናንዑ ኣብ ዝቕፅል መዓልቲ በይኖካን ሹለ እናተላመደ ይጸንሕ እሞ እታ ኩዕሾ ከም ዝገበረ ገይሩ ዋላ ይቋዓያ ዳኣ እምበር ኩሉ ግዜ እዩ ጎል ዘእትሎ ግን ጎረቤቱ በርት በቲ ድምፂ ብጣዕሚ ተረቢሹ ስለ ዝነበረ ንኸንፀርፅር ናብኡ ገፅ ይቐርብ
ክሪስቲን ድማ ኣቦኡ ናብ ኩናት ስለ ዝኸደ ንኽስልጥን ዝሕግዞ ሰብ ሲኢኑ ምዃኑ ከምኡ ዝገብርሉ ይረድኦ እሞ ብጣዕሚ ይሓዝነሉ። ኣቦኡ ክሳብ ዝምለስ ድምፂ ከይፈጠረ ክስልጥነሉ ዝኽእል መንገዲ ንኽፈጥረሉ ድማ ቃል ይኣትየሉ። እቲ ወገን ካትለና ሆስፒታል ደቂሳን ከላ ሓንቲ ሜሪ ትበሃል ነርስ ናብኣ ትቐርብ እሞ ንወድኺ እንድሕር ዳ ክተጠንክርዮን ክተበረታትዕዮን ደሊኺ ዋላ ሕምክን ከሎ ፍሽኽ በሊ። ኣብቶም ዝኸወዱ ዝበሃሉ ሰዓታት እውን ናይ ኣደ ፍሽኽታ ቀሊል ዘይበሃል ሓይሊ ከም ዘለዎ ተረድኣ። ኣብቲ ቀትሪ ንሱ ናይ ዶሚኒክ ጋንታ ሕጂውን ከምቲ ኩሉ ግዜ ብጎላትዮም ዝቕጥቀጡ ኣለዉ። ክሪስቲን ድማ ንኽኣተን ከይተፈቐደሉ ኩሉ እንትፍጠር ኣብ ወንበር ኮፍ ኢሉ ይርኢ ኣሎ። ኣብ ዕረፍቲ ሰዓት ዶሚኒክ ንኩሎም ጋንቱ ይእክቦም እሞ እዛ ጨዋታ እዚኣ እንድሕር ዳ ተሳዒሮም ካብ ፋይናል ከም ዝወፁን ንምቕጻል ካሊእ ዕድል ከም ዘይብሎም ይረድኦም። ከይጸንሐ ድማ ማንም ዘይተጸበየ ውሳነ ይውስን። ክሪስቲን ካብ ዕረፍቲ እንድሓር ሙሉእ ጨዋታ ክጫወት እዩ። ፍራንክ ብዚ ውሳነ ፈጺሞ ይተሓጐሰን። ናብኡ ብምቕራብ ድማ እዚ ቆልዓ ኣቦኡ ኩናት ምጥፍኡን ኣዲኡ ሆስፒታል ምእታያን ከይኣኽሎስ ኣብ ዘይኽእሎ ጨዋታ እቲኻ ኣይተጨናንቆ እዩ ይነግሮ። ዶሚኒክ ግን እንድሕር ዳ ኩዕሾ ተጫዋዊቱ እቶ ርእስኒ ሓሳብ ንኽወፀሉ ቁሩተይ ከም ዝሕግዞ ብምእማን ምሳንኡ ትኽክል ምንባሩ ደጊሙ ይነግሮ። ፍራንክ ድማ ብመልሱ ብጣዕሚ ሓሪቑ ስለ ዝነበረ ኩሉ ናብ ጋንታኻ ኢንቨስት ዝገበርክዎ ቅርሺ ኣብ 30 መዓልቲ ክትምልሰለ ሂበካ ኣለኹ ኢሉ ንዶሚኒክ ይነግሮ። ዶሚኒክ እውን ጋእ ሰጋእ ከይበለ ፈቓደኛ ይኸውን እሞ ንክሪስቲን ዋና መጥቃዓይቲ ጋንታ ገይሩ ናብ ጨዋታ ይሰዶ። ቅድሚ ናብቲ ጨዋታ ምእታዮም ጁልየን ናብ ክሪስቲን ይቐርብ እሞ ምስ ፍራንክ ዝበለ ሰብ ምንባር ከመይ ይመስል እንታይ ዓይነት ህይወት እዩ ዘለዎ ኢሉ ይሓቶ። ክሪስቲን ድማ ፍራንክ ሰወይቱ ካብ ትሞቶ እንድሓር ብሓዘን ስለ ዝተሰዓረ ኣብ ገዝኡ ክትነብርን ከለኻ ሓዘን ጥራሕ ይስምዐካ ኢሉ ይረድኦ። ድሕሪ እዚ ዕረፍቲ ሓንቲ ናይ ፔናልቲ ዕድል ይረኽቡ እሞ ኣብቲ ሰዓት ንሱ ብዘቑፀርዋ ጎል ናብ ፔናልቲ ይሸግሩ። ኣብቲ ሰዓት እቲ ጨዋታ ብቐረባ ዝከታተሎ ነራ ሓደ ጋዜጠኛ ዳው ዶሚኒክ ይመጽእ እሞ ደስ እናበሎ ብኹርዓት ናይ ክሪስቲን ሽም ነጊሩ ታሪኹ ኩሉ ይረድኦ። ምሸት ገዛ ክምለስ እንከሎ ብናይ ገዛ ስልኪ ናብ ወዲኡ ክድውል ይሙክር። ግን ፍራንክ ስለ ዝረአዮ ብጣዕሚ ይርበሽ እሞ እቲ ስልኪ ንኽዓፅዮ ነጊሩ ዝተደረረሎም ቢያትታት ንኽሓፅብ ይልእኾ። እቲ ለይቲ ንሱ ግን ፍራንክ እቶም ወርቃማ ጫማታት ካብ ክሪስቲን ንምስራቅ ይመጽእ እሞ ክሪስቲን መሊኡ ድቃስ ስለ ዘይወሰዶ ሰሚዑ ወይ ትስእ። ፍራንክ ድማ እቶም ጫማ ክሓፅወሉ ሓሲቡ ከም ዝነበረን ግን ድማ ፀሪዮም ከም ዘለዎም ብምምኽናይ ሓዲግዎም ይኸይድ። ኣብ ዝቕፅል መዓልቲ እዞም ኣናእሽተይ ቆልዑት ናብ ፋይናል ዝኣተይሉ ዝገርም ኣጋጣሚ ኣብ ሙሉእ እታ ሃገር ይንገር። እቲ ኣጋጣሚ ኣብ ዜና ድሕሪ ምርኣዩ ድማ ሚች ዝተባሃለ ናይ ኣሜሪካ ናይ ናሽናል ጋንታ ጠርናፊ ናብ ዶሚኒክ ይድውል። ዶሚኒክ እውን ናይ ክሪስቲን ብቕዓት ብዝበለፀ መንገዲ ንኽርኢ ናብቲ ቀፂሉ ዝካየድ ጨዋታ መፂኡ ንኽርኢ ይዕድሞ እሞ ፈቓደኛ ይኸውን። ኣብ ዝቕፅል መዓልቲ ፍራንክ ንዞም ሰለስተ ቆልዑት ንምምሳሕ ናይ ሓደ ምግቢ ቤት ሒዝዎም ይኸይድ። ግን ክሪስቲን ነዲኡ ብጣዕሚ ብምንፋቕ ሓዚኑ ስለ ዝነበረ ክበልዕ ኣይደለየን። ፍራንክ ድማ ብጣዕሚ ብምንዳድ ሓደ ሰብ ብጣዕሚ ስለ ዝፎተናዮ ጥራይ ኣብ ዝደለናዮ ሰዓት ክንሪኦ ንኽእል ኢና ማለት ኣይኮነን ኢሉ ብምንጋር ብግዲ ንኽበልዕ ይነግሮ። እዚ ቀለጠጥ ገዲፉ ንኹሉ ዝገብረሉሎ ነገር ኣመስጋናይ ክኸውን ከም ዝግባኣውን ይረድኦ። በቲ ወገን ናብቲ ሆስፒታል ክንከይድ እንከለና ካትሊን ብዛዕባ ሰብኣያ ሓድሽ ዜና ተሃልዩ ንምስማዕ እቶም ፖለቲከኛታት ብዛዕባ እቲ ኩናት ዝዛረብዎ ነገራት እናሰምዐት ትጸንሕ። ግን ሓንቲ ነርስ ናብኡ ብምእታይ ነብሳ ንኸይትጨንቕ ዜና ክትሰምዕ ከም ዘይብላ ብምንጋር እቲ ቴሌቭዥን ተጥፍኦ። ካትሊን ነታ ነርስ ኩሉ ነገር ምስ ረድአታ ሓደ ጋዜጣ ተቐብላ ክትሪኦ እንከላ እውን ወዳ ኣብ ቀዳማይ ገጽ ንጋንትኡ መሪሑ ጽቡቕ ዓወት ከም ዘመዝግብሎ ዝነግር ጽሑፍ ትርኢ እሞ ብጣዕሚ ስምዒታዊ ትኸውን። እናበኸየት ድማ ብወዳ ኣዝያ ትኾርዕ። ንወዳ ከም ዝኮርዐት ክትነግሮ ደልያ ስልክ ክትደውል ክትሙክር እንከላ ግን ፍራንክ ኾነ ኢሉ ይዓፅያ ነይሩ። ድሕሪ ዝተወሰኑ መዓልታት ዶሚኒክ ንጋንትኡ ንተቐጻሊ ጨዋታ እናዳለዮም ይጸንሕ። እቶም ጋንታ ብጣዕሚ ፈሚሶምን ፍሉጣትን ኮይኖም ስለ ዝነበሩ እቲ ጨዋታ ንምክትታል ናይ ዓበይቲ ቴሌቭዥን ጣብያታት ጋዜጠኛታት ከይተረፍዮም መፅኦም ነይሮም። ይኹን ደኣ እምበር ዕድል ምስኦም ኣይነበረትን። ገና ዕረፍቲ ከይወፁ እንከለዉ ድማ ሓደ ጎል ይኣትዮም። ዕረፍቲ ክወፁ እንከለዉ ግን ዶሚኒክ ተረጋጊዑ ንኹላቶም የበረታትዖም እሞ ዝበለፀ ለውጢ ንምርኣይ ክሪስቲን ዋና ተዋሳኢ ዝኾነሉ ኣሰላልፋ የስልፎም። እቶም ቆልዑት ጨዋቶም ክጅምሩ እንከለዉ እቲ ካብ ናሽናል ዝመፀ ሚቹ ነፍቲ ቦታ ይበፅሕ እሞ እቲ ዝሐሸ ተጫዋቲ ኣየናይ ምዃኑ ንዶሚኒክ ይሓቶ። ዶሚኒክ እውን ጋሰጋእን ከይበለ ብኹርዓት ኢዱ ናብ ክሪስቲን ብምጥቋም እቲ ቆልዓ ንሱ ምዃኑ ይነግሮ። ሚቹ እውን ኣብ ካሊእ ጋንታ ንኻሊእ ቆልዓ እናረኣኹ ፀኒሐ ከይተሓጎስኩ እየ መፅአ። ሕጂ ንስኹም ብሓደ ጎልኹም ትምርሑ ዘለኹም። ክሪስቲን ጽቡቕ ነገር ተዘይርኢኒ እውን ብዙሕ ኣይክድንጉን ኢሉ ከም ዝቸኮለ ንዶሚኒክ የረድኦ። እቲ ጨዋታ ንኽውዳእ ደቓይቕ ምስ ቀረየ ግን ክሪስቲን ማንም ዘይተጸበዮ ሓደ ጎል ይቝፅር። እቶም ተስፋ ቆሪጾም ዝነበሩ ጋንታ ተስፋኦም ይምለሰሎም እሞ እቲ ስታድየም እውን ብዘጣቕዑ ሰባት ይምላእ። ክሪስቲን ግን ብዙኹሉ ይዓገበን ነይሩ። ኣብታ ናይ መጨረሻ ሓንቲ ደቂቓ ድማ ንኹሎም መጥቃዕቲ ሓሊፉ ካልአይቲ ጎሉ ይእቱ እሞ እናጎየ ናብቲ ካሜራ ብምኻድ እተን ክልተ ጎላት ንወለዱ ኢሉ ከም ዝገበረን የርኢ። ኣብ ፀግዒ ጠጠው ኢሉ እናረአየ ዝጸንሐ ሚቹ እውን ብኽእለቱ ብጣዕሚ ይድነቕ እሞ ንዶሚኒክ እንድሕር ዳ ጨዋትኡ ከም ዝቐፂሉ ብሩህ መጻኢ ክህልዮ ከም ዝኽእል ይረድኦ። ዶሚኒክ ድሕሪ እዚ ፊስክኡ ነፊሑ ንኹሎም ተጫወቱ ይእክቦም እሞ ሳላት ናይ ሎማዓንቲ ዓወቶም ክልሎም ወኪሎም ንምጭዋት ከም ዝወቕዑ ነጊሩ ዓወቶም ንምኽባር ናብ ሓደ ምግቢ ቤት ሒዝዎም ይኸይድ።
ኣብቲ ሬስቶራንት እናተዘናግዑን ከለዉ ፍራንክ ይመጽእ እሞ ጥዑይ ሰብ ዝኾነ መሲሉ እቶም ዝኣረጉ ጫማኻ ብሓደሽ ትቕይረልካ ኢሉ ይነግሮ። ክሪስቲን ግን ብዛዕባኡ ይተገደሰን ብተግባሩ ተናዲዱ ስለ ዝነበረ እውን ካብቲ ቦታ ሓዲግዎ ይወፅእ። በቲ ወገን ኣብቲ ሆስፒታል ሜሪ ካትለን ብጣዕሚ ሓዚና ከም ዘላ ተስተውዕል እሞ ንኽተሐጉሳ እቲ ቴሌቭዥን ትውልዖ። ካትረን እውን ወዳ ጎሎ እትዩ ኣብ ክዳኑ ነደይ ኖቦይን ኢሉ ዝፀሓፎ ጽሑፍ ትርኢ እሞ ብጣዕሚ ትሕጎስ። ክልቲኦም ወለዶ ዋላው ጎኑ እያሃለዩ ማዕረግ እንደይ ከም ዝዓብሎ ብምርኣያ ድማ ትኾርዕ። ክድውለሉ ክትፍትን እንከላ ግን ፍራንክ ኮነ ኢሉ ትስልከ የልዕሎ ነይሩ። እቲ ቀትሪ ንሱ ኣብቲ ኻንሸሎ ከም ወትሩ ንምስልጣን ይኸይድ እሞ እቶ ኩዕሾ ብደጋጋሚ ክወቕዓ እንከሎ ናብቲ ጎልያ ተኣቱ ነይራ። ተጠራጢሩ እቶም ወርቃማ ጫማታት የውፆም እሞ እቶም ቅድሚ ሕጂ ዝገብሮም ነበረ ታራ ጫማ ገይሩ ንኽወቅዕ ይሞክር። ግን ሕጂ ዋላ ሓንቲ ጎል ክእተ ይከኣለን። እዚ ኩሉ እንትፍጠር ግን ፍራንክ ተሓዊኡ እናተኸታተለ እዩ ነይሩ። እቶም ወርቃማ ጫማ ፍሉይ ስማት ከም ዘለዎም ስለ ዝተዓዘበ እውን ንኽሰርቆም ይውስን። እቲ ምሸት ንሱ ክሪስቲን ከምቲ ሓደ ግዜ ድኡ ኢላቶ ዝነበረት ንኽልቲኦም ወለዱን ንፍራንክን ይጽልየሎም። ኣብ ዝቕጽል መዓልቲ ካሊእ ጨዋታ ይካየድ ነይሩ። እዚ ግን ብቐጥታ ፈነወ ኣብ ቴሌቭዥን ይመሓላለፍሎ። ኣብ መጀመርያ እቶም ተፎኻኸርቲ ጋንታታት ብዙሕ ጎል የቕፅሩሎም ስለ ዝነበሩ ንምቕጻል ይጽገሙ። ግን ከም ዝተለመደ ክሪስቲን ድሕሪ ዕረፍቲ ኣቶሞ ክልተ ተኸታተልቲ ጎላት ብምምዝጋብ ንጋንትኡ ንዓወት መሪሕዎም ይኸይድ። እዚ ኩሉ እንትፍጠር ፍራንክ ብጎኑ ኮይኑ ይጥምትሎ። እቶም ቆልዑት ዕዉታት ብምዃኖም ድማ ብጣዕሚ ሓሪቑን በቶም ወርቃማ ጫማታት ኣመናቐኒኡ ነይሩ። ግዜ ክሓልፍ እንከሎ ክሪስቲን ዝበለፀ ተፈላጢ እናኾነ ይኸይድ እሞ እቶም ጋዜጠኛታት እውን ወርቃማ ቆልዓ ኢሎም ይፅውዕዎ። ሓደ መዓልቲ ከምቲ ዝተለመደ ካትሊን ናብ ገዛ ክድውል እንከላ ንክሪስቲን ጠጠው ኣቢሉ እቲ ስልኪ ባዕሉ ፍራንክ የልዕሎ። ካትሊን ንወዳ ክትረክብ ከም ትደልዋላ ትንገሮ ዳ እምበር እቲ ወሳኒ ጨዋታ እናቐረበ ስለ ዝመጽእ ብሳኸተ ተዛሪቡ ትኹረቱ ክስረቕ እዩ ተዘይተዛረብኩ የሕይሽ ኢሉ ይነግራ። ካትሊን ብዞም ቃላት ልበዋ ላይ ሰበር ዳ እምበር ሓቂ ስለ ዝመሰላ ፈቓደኛ ትኸውን። ክሪስቲን ነዲኡ ክዛረባ ከም ዝደሊ ደጋጊሙ ክዛረብ እንከሎ ግን ፍራንክ ኣዝዩ ቁጣዕ እሞ ከመይ ምስጋና ዘይትፈልጥ ቆልዓ ኢኻ ክንደይ ከም ዝገብሩ ክልካ ረሲዕካ ኢኻ ኪድ ናብ መደቀሲ ኸእተ ተዘየለና ፅርግያ ውጪ ክድረየካ ኢሉ ይፈራርሖ። እቲ ምስሊ ተቐይሩ ናብ ዋይት ሃውስ ይወስደና እሞ ሓደ መርጂ ዝበሃል ወዲ ምስ ሓጋዚቱ ኮይኑ ንፕሬዚዳንት ኣሜሪካ ናይ ክሪስቲን ታሪክ እናተንተንሉ ንሰምዕ። እዚ ህፃን እዚ ኣቦኡ ኩናት ጠፊኡ ኣድዩ ድማ ሆስፒታል ዋላ ትእተ ጋንትኡ ብዓወት ንቕድሚት እናመርሖም ከም ዘሎ ነቲ ፕሬዚዳንት ይነግርዎ እሞ ልቡ ይንካእ። እቲ ወሳኒ ናይ መወዳእታ ጨዋታ ንምክትታል ናብቲ ስታድየም ከይዱ ብኣካል ከም ዝርከብ ብምርዳእ ኣብ ዝቕፅል መዓልቲ መግለፂ ዝህበሉ ኮንፈረንስ የዳሊ። ብዛዕባ ክሪስቲንን ዝገብሮምሎ ታሪኻትን ናይ ወለዱ ኩነታትን ድሕሪ ምዝራብ እቶም ዝጠፍኡ ወታደራት ንምእላሽ ሓይልታት ከም ዝተሰደዱን ኣብ ውሽጢ ውስናት ሰዓታት ከም ዝተረኸቡን ኣብ መንጎኦም ኣቦኡ ንክሪስቲን ብሂወት ከም ዝተረኸበን ሓዲስ ዜና ሒዙ ይመጽእ። ካትረን እዚ ክትሰምዕ እንከላ ብታሕጓስ ካብ ዒንታ ንብዓት ምውራድ ይጅምር። ሜር ንሓገዘታ እውን ብሓቦ ካብ ዝዓራት ትስእ እሞ ኣብ ናይ ወዳ ናይ መጨረሻ ጨዋታ ብኣካል ንምርካብ ሓንከስ እናበለት ትኸይድ። በቲ ወገን ክሪስቲን ንተወሳኒ ጨዋታ እናተዳለየ ይጸንሕ እሞ ናብቲ ኣፍ ደገ ኸይድ እንከሎ ግን ፍራንክ ብደገ ቆሊፍዎ ከም ዝኸደ ይርድኦ። ናብቲ ስታድየም ክንከይድ እንከለና ግን እቲ ጨዋታ ንኽዳለ ቁሩት የቐሪቦ ዘሎ። እቲ ጋዜጠኛ ክሪስቲን ከም ዘይርአሎ ክዛረብ እንከሎ ግን ዶሚኒክ ብጣዕሚ ይጭነቕ እሞ ንክሪስቲን ኣብቲ ከባቢ ንኣለሾ ይጸንሕ ግን ድማ ክረኾ ይከኣለን። በቲ ወገን ካብቲ ገዛ መውፅእ ዝእልሽ ዝነበረ ክሪስቲን እቲ ሞሽኮት እናወቕዓ ይጸንሕ እሞ እቲ ቻርሊ ዝበሃል ናይ በርቲ ኸልቢ ይሰምዖ። እናብ ጎየ ኸይዱ ሒዝዎ ይምለስ እሞ እዚ ዓብይ ሰብኣይ ንቻርሎ ውሽጢ ገዛ ተዓፂ ክሪኦ እንከሎ ብጣዕሚ ይድንግጽ። ኣብ መጀመርያ በርት ምንም ኣይተገደሰን ነይሩ። ግን ክሪስቲን ኣብ ወረቐት ኣብ መልኣኽ ሰዓተይ ዝበፅሐለይ መልኣኽ ኩነኒ ኢሉ ክፅሕፈሉ እንከሎ ልቡ ይንካእ እሞ እቲ ምስትያት ብባዴላ ሰይሩ ንክሪስቲን ካብቲ ውሽጢ ገዛ ይውፅኦ። ኣብቲ ስታድየም ድማ እቲ ጨዋታ ንኽጅምር ደቓይቕ ይቐሪቦ። ፍራንክ ናብኡ የፅሕ እሞ ዶሚኒክ ናበይ ከይዱ ክሪስቲን ኢሉ ክሓቶ እንከሎ ከም ዘይፈልጥን ሙሉእ መዓልቲ ከም ዘይርአዮን ሕሲ ኣቢሉ ይዛረብ። ምንም መረዳእታ ዘይረኸበ ዶሚኒክ እውን እዚ ቆልዓ ሎማዓንቲ ክጫወተ ይምችዮን ማለት እዩ ኢሉ ኣብ ኮፍ መበሉ ይዓርፍ። እቲ ወገን በርት ንክሪስቲን ምስ ኣውፅኦ ድሓንቲ ኮይኑ ይሓቶ እሞ ፍራንክ ኮነ ኢሉ ኣብቲ ገዛ ዓፂዎ ከም ዝኸደ ይረድኦ። በርቲ እውን ችግር ከም ዘይብሉን ናብቲ ጨዋታ በዓሉ ከም ዘውፅሖን ነጊሩ ናብ መኪንኡ ንኽስቀል ጋራጁ ከፍቶሞ ኣብ ውሽጢ ንኩዕሾ ተጫወቱ ዝምልከቱ ብዙሓት ዋንጫታት ይርኢ። ክሪስቲን እውን በርቲ ኩሉ ግዜ ስፖርት ይጸልእ ምዃኑ ይነግሮ ስለ ዝነበረ ናይ መን እዮም ዳእዞም ዋንጫታት ኢሉ ይሓቶ። በርቲ እውን እቲ ነዊሕ ግዜ ሒዝዎ ዝነበረ ምስጢር ክናዘዝ ይግደድ። ኣብ ንእስነቱ ብዙሕን ዓብይን መጻኢ ዝነበሮ ጎዝ ተጫዋታይ እግሪ ከም ዝነበረን ግን ሓደ ግዜ ብዝገጠሞ ሓደጋ ኩሉ ሕልሙ ከንቱ ኮይኑ ከም ዝተረፈን ይረድኦ። ድሕሪ እቲ ሓደጋ ደጊሙ ጠጠው ክብል ብምኽኣሉ ጥራይ ዕድለኛ ምዃኑ ይፈልጥ እሞ እቲ ጨዋታ ደጊሙ ንኸይጫወቶን ንኸይሪኦን ንነብሱ ቃልኣት ይጸኒሑ። ግን ክሪስቲን መዓልታዊ ብሓቦ እናሰልጠነ ክሪኦ እንከሎ ነቲ ጨዋታ ዝነበሮ ፍቕሪ ከም ዝመለሰሉ ይረድኦ። ክሪስቲን ናብ ጨዋትኡ ንምምላስ ብጣዕሚ ቸውኪሎም ከም ዘለዎ ምስ ዘከሩ ግን ናብ ጎይና መኪና ኣትዩ እሞ ናብ ስታድየም ጉዕዞ ይጅምሩ። እዞም ጋንታዊ ሰዓት ብፔናልቲ ዝኣትዮም ጎል እናተመርሑ እዮም ነይሮም። ዶሚኒክ ንክሪስቲን ክሪኦ እንከሎ እውን ብጣዕሚ ይግረም እሞ ናይ ፍራንክ ሓሶት እውን ይቃላዕ። ግን ክሪስቲን ንፍራንክ ዋላ ሕማቕ እናገበሮ ይሓዝነሉ ስለ ዝነበረ ንዕኡ ክሽፍነሉ ሓሚመ ነይረ ግን ሕጂ ሕሽኒ ኢሉ ሓሱ ይዛረብ።
ዝኾነ ክኸውን ንኽሪኦ ብጣዕሚ ሕጉስ ስለ ዝነበረ ጋንቱ ንኸድሕነሉ ናፍቲ ጨዋታ ቀልጢፉ ንኽኣቱ ይነግሮ ንሱ ንኽጫወት ተሃንጥዩ እቶም ወርቃማ ጫምኡ ክእልሾም እንከሎ ግን ፈፂሙ ክረኽቦም ኣይከኣለን ሓዚኑ ንዶሚኒክ እቶም ጫማ ተዘይገይሩ ክጫወት ከም ዘይኽእል ይረድኦ ዶሚኒክ እውን እቲ ጫማ እኮ ነታ ኩዕሾ ንምውቃዕኻ ትጥቀመሉ እምበር እትጫወት ንስኻ ኢኻ ሕጂ ኪድ ናብቲ ሜዳ እተ እቲ ኩሉ ግዜ ትገብሮ ድማ ግበር ኢሉ ኣበረታትዑ ይሰዶ እተን ቃላት ንሰን ዝጠቐሙ እየን ዝመስላ ክሪስቲን እውን ከይዶም ጉየ እታ ናይ መጀመርያ ጎል ይቁፅር እታ ጎል ክእቱ እንከሎ ብታሕጓስ ናብ ጉየ ከይዱ ናይ ዶሚኒክ ኢድ ሓፍ የብል ኩሉ ብቐጥታ ፈነወ ዝርኢ ነበረ ሰብ እውን ብጣዕሚ ደስ ይብሎ ሜርኩሪን እተን ናይ ሆስፒታል ነርስታትን ከይተረፉ እቲ ጎል ተሃንጢዮም ዝፅበይዎ ነገር ስለ ዝነበረ ደስ ኢልዎም እናኽበሩ ንሪኦም ኣብ ተመሳሳሊ ሰዓት እቲ ካብ ዓውደ ኩናት ብተኣምር ዝመፀ ጆጅ እውን ናፍቲ ስታድየም ይበፅሕ እሞ ምስ ሰበይቱ ካትለን ድሕሪ ዋርሕ ይራኸብ እቲ ጨዋታ ንክውዳእ 2 ደቂቓ ጥራይ ምስ ተረፋ ግን ክሪስቲን ደጊሙ ንኩሉ ዝከታተል ዝነበረ ኣፉ ዘኽፈተ ጎል የእቲ እቲ ጨዋታ ተዓወትቲ ኮይኖም ክውድእዎን ከለዉ ድማ በርቲ ወሲኽካ ብጣዕሚ ኮሪዑን ተሓጒሱን እናጣቕዐን ሽሞም እናፀውዐን ንሪኦ ኣብ መጨረሻ እቲ ኩሉ ግዜ ዝፀርፎን ዝፀልኦን ነበረ ወዱ ንፍራንክ ዝኾነ ኢድ እውን እቲ ጎል እትዩ ንጋንቶኦም ስለ ዝዓወታ ንኸመስግኖ ናብ ጎኑ ይመፅእ እሞ እቶም ወርቃማ ጫማ እቲ ንጎ ዝሰረቆ ንሱ ከም ዝኾነን ከም ዝምልሰሉን ቃል ይኣትየሉ ክሪስቲን ግን እቶም ጫማ ከም ዘየድልይዎ ስለ ዝፈለጠ ፍሽኽ ኢሉ ታራ ጫማ እዮም ኣገደስቲ ኣይኮነን ኢሉ ዓወቱ ንምኽባር ናብ ጋንቱ ይምለስ ድሕሪ ደቓይቕ ወለዱ ክሪኦም እንከሎ ግን ኣዒንቱ ንውዓት መሊአን እናብ ጎየ ንክሓቕፎም ይኸይድ ፍራንክ ዝሓዘነሎምን ዝግደስን መሲሉ ናብ ጎኖም ይቐርብ እሞ ብተግባሩ ተናዲዳ ዝነበረት ካትለን ብቦክስ ወቂዓ መሬት ተውድቆ በቲ ኩነታት ደንጊጹ ዝነበረ ጆጅ እውን ስቑኢሉ ይጥምታ እሞ ገዛ ምስ ተመለሱ ከም ተረድኦ ነጊራ ብሓደ ንገዝኦም ይምለሱ ዶሚኒክ እውን ናፍቲ ቦታ ይመጽእ እሞ ንፍራንክ ኩሉ ሂቦ ዝነበረ ቅርሺ ይምልሰሉ እቲ ሚሽት ዝበሃል ናይ ናሽናል ጋንታ ጠርናፍ እውን መጺኡ እንኳዕ ደስ በለካ ናብ ጋንታና ተጸምቢርካ ኣለኻ ኢሉ እቲ ጽቡቕ ዜና ነጊርዎ ይኸይድ ክሪስቲን ድማ ብነብሱ ብጣዕሚ ኮሪዑን ደስ ኢልዎን ናይ ኩሉ ግዜ ሕልሙ ከም ዝነበረ ብምንጋር ንሚች ብተደጋጋሚ የመስግኖ ወለዱ እውን ዋንጫኡ ንኽቕበል ይሰድዎ እሞ ዶሚኒክ ንክሪስቲን ሓቂፉ እታ ዋንጫ ተሸኪሞም እናሳዕስዑን እናተሓጉሱን እናረኣናዮም ፊልምና ይውዳእ ናይ ሎማዓንቲ ፊልምና ካብ ሓደ ቁም ነገር ንላዕሊ እዩ ነይርዋ ብወገነይ 7 ካብ 10 ወያ ክሓልፍ ንስኹም ከነዛ ፊልሚ ካብ 10 ክንደይ መሃብኩም ኮመንት ፀሓፉለይ ቪድዮታትና ከም ሕልፉ ይረኣዩ ስለዘየለው ላይክ እና ሼር ብምግባር ናይ ኩሉ ግዜ ሓገዝኩም ይፈለየና ደጊምና ብኻልኦት ሰሓብቲ ፊልምታት ክሳብ ንራኸብ ሰናይ ፅንሑ